እስከ ናብ ስነ ጥበብ ክንምለስ። ስነ ጥበብ ሲ መዓስ ኢኻ ጀሚርካዮ? ከመይ ኢሉ እዩ ኣቲካ? ወኩላህና ግጥሚ ቅሩብ ንበሃል ነርና ኣብ መድረኽ፣ ኣብ ባንዴራ ገለመለ ግጥሚ ቅሩብ ንበሃል ነርና፣ ግን ኣይተሳኽዓልናን። ቁሩብ ጀሚርናዮ። እስከ ከመይ ኢልካ ኢኻ ጀሚርካዮ? ከመይ ኢሉ እዩ? ዝምባለ ድዩ ወይስ ዝወሰድካዮ ትምህርቲ ነይሩ ዶ? እዚ እስከ ዕልለና። ወል፣ ናይ ትምህርቲ ናይ ግጥሚ እኳ ብሓፈሻ ስነ ጥበብ ከምዚ ተውህቦ እየ ክብሎ ዝኽእል ኣነ። ናይ ብሓቂ ኣነ እውን ገጠማይ ክኸውን ኢለ እውን ሓሲበ ኣይፈልጥን። ወይ ናይ ሙዚቃ ዓይነት እውን ክኸውን ኢለ ዝብል ሓሳባት እውን ኣይነበረን ኣብ ኣእምሮይ። ናይ ብሓቂ ኣብቲ ሓቀኛ መንገዲ ክንዛረብ እንተ ኮይና፣ ምናልባሽ ኣነ ዝብል እቲ ብቁልዕነተይ እንከለኹ ገና፣ ወይ እቲ ግዜ ስለ ከይሓፀረና ኢልና ኢና እምበር ብዙሕ እንዲቲ ናተይ ህይወት ኣብቲ ቅድም ኣቢለ እውን ገና ወዲ 8 ዓመት ካብ ወዲ 7 ዓመት በሎ ካብ 91 ናፅነት ኮይኑ ቅድሚ ናፅነት ምዃኑ እቲ ዓይነይ ዘጋጠመኒ ኣብ በደሚት እንድዩ ኣጋጢምኒ። ኣብኡ ብናይ ካምሲን ምክንያቱ ነፈርቲ ክድብድብ ውዕላ እሞ እቲ ናይ ንሳ ክንምለሳ ኢና። እወ። እታ ናይ ስነ ጥበብ ጥራይ ኣብቲ ጀመርካላ ኣብል። ሕጂ ኣብኡ ዘጋጠመ ድሕሪኡ ካብኡ ካብቲ ካብኡ ዝወፃኽዎ ካብቲ ሒዛትኒ ንሱዳን ምስ ከደት ካብ ሱዳን ከዓ ተመሊስና ናብ ምስ መፀና ሕጂ ቁሩብ ኣብ ገዳም እትያትኒ ነይራ ኣደይ። ኣብ ገዳም ስለ ዘተወትኒ ሲ ናይ ክህነት እውን ጥዕመ ኣቢለ ነይረ። ሕጂ ኣብኡ ምናልባሽ እቲ ዜማ ኣብኡ እቲ ናይ ግጥሚ ቁሩብ ሂንት ኣለኒ ክብል ይኽእል ኣነ። ሕጂ ኣብኡ ስለ ዝነበርኩ ናይ 2 ዓመት ስለ ዘሎ ኣብቲ ገዳማዊ ናይ ገዳም ህይወት ስለ ዘለኒስ ምናልባሽ ኣብኡ ዶ ክኸውን ነይሩ ንብል። ዋላ እውን ኣብቲ ቀዳማይ ክፍሊ ምስ ጀመርኩ እውን ይዝከረኒስ ዳይሬክተርና ዋ እንታይ ዝቆልዓ ይምሃር ነይሩ ድዩ ኢልዎ ነቲ ሓወቦይ። ትምህርቲ ነይርዎ ድዩ ስኮላ? ኣይተምሃረን፣ ብጀካ እዛ ናይ ክህነት ካልእ የለን ኢልዎ። ግን እሱ እውን ሓጊዝኒ ክብል ይኽእል እየ ናብቲ ናይ ስነ ጥበብ ሲ ደፊእኒ ዝብል ገምጋም ስለ ገምጋም ኣለኒ። ብኸምኡ ሕጂ እቲ ናይ ግጥሚ ሓዲርኒ፣ ብኡ ከዓ ግጥሚ ከዓ ልክዕ እዩ። ካብ 96 እታ ናይ ፈለማ ግጥመይ ዝዝክራ ተጋዳላይ ትብል ግጥሚ እየ ጀሚረ። ድሕሪኡ ከምኡ እናበልኩ ከዓ ኣብቲ ዝረኣኻዮ ሃማመተ ምስ በፃሕና ከዓ ሕፅር ዝበለ ኮርሳት ብሰሎሙን ድራር ይወሃበና ነይሩ፣ ብመንገዲ ሃማመተ ማለት እዩ። ክልተ ሰለስተ ዝኸውን ግጥሚ ከዓ ብሳይነሳዊ ዝኾነ ወይ ከዓ ከም ስሩዕ ዝኾነ ግጥሚ ተዋሂቡና ማለት እዩ። ካብኡ ዝተረፈ ግን እቲ ግጥሚ ብተውህቦ ድመፀ እዩ፣ ብተውህቦ ደማዕበልኮ እዩ። ከምኡ እቲ ናይ ክራር እውን ከምኡ ማለት እዩ፣ ብተውህቦ ድመፀ እዩ። ፅቡቅ። እሞ ግጥምታትካ ዶ ክንሰግር? እሺ። ገለ ግጥሚ ንሰማዕትና መለሳ ክኾኖም ዕላል ጥራይ ምእንቲ ከይከውን፣ እሺ። ግጥሚ ከዓ ወስ ክንብሎም ፈተውቲ ግጥሚ ከይህልዉ። እሺ። እሞ ምስ ህይወተይ ዘተኣሳሰርክዋ ኣላ ሓንቲ ሕፅር ዝበለት፣ በዚ ኣጋጣሚ እውን እቲ ናተይ ግጥሚ እውን ነዊሕ ኣይፈቱን እየ። ሕፅር ሕፅር ዝበለት ግጥምታተይ፣ ስለዚ ተነባቢት ግጥሚ ኣላ ሓንቲ ሕፅር ዝበለት። ፅቡቅ። ክነብር እየ። ገና ክነብር እየ ከም ምንባር ኩርባታት ጎልጒለ ናብራይ ክቕይር፣ ሕማቕን ጽቡቕን ብመንፊት ሓሔ እመጣጠር ኣለኹ ክሓፍስ ዓወት። ክነብር እየ ተስፋ ተኾልኲለ ጻዕርን ብልሓትን ከም ዘሎ ኣሚነ ክንዮ ዋግዋጎ ብርሃን ብድሆ እንተመጸ መብረድ እንዳኣሉ ሃለውለው ይቕሬታ፣ ሃሰውሰው እብል ፍታሕ ከናድየሉ። ክነብር እየ፣ ክነብር እየ ብቁራስ እንጀራ ብትዕግስቲ ክጸሮ ናይዛ ምድሪ መግደራ። ስለ ምንባር ጥራይ ኣይኮነን እቲ ናተይ ምንባረይ፣ ወርትክ እጋደል ከጣጥሕ ምንባረይ። ቅድም ተባሂሉ ዓለም ጻዕርያ፣ ኒሕ ሰኒቐ ክኸውን ኣርኣያ። ክነብር እየ፣ ክነብር እየ ክሳብታ ደወል ከውከውታ፣ እወ ክሳብ ባዕሉ ዝጽውዓኒ ፈጣሪ ልዑል ጎይታ። ክነብር እየ። ጽቡቕ። ካብ ተወለድካ ሰብ ውልድ ምስ በለ እዩ ናብ ሞት ከይዱ ይብሉ ብገለ ቦታት። ተተወሊዱ ሓደ ሰብ ክመውት እዩ፣ ግን ከኣ ክሳብታ ዝሞተላ ግዜ ብተስፋ ኣፍርዩን ፈርዩን ክነብር ኢሉ ዝሓስብ እንተ ደኣ ኮይኑ፣ ከም ዕላማ ሒዙ ዝኸይድ እንተ ደኣ ኮይኑ፣ ንዑ ኣይኮነንስ ነዛ ዓለም ብዙሕ ኣበርኪትላ ክኸይድ ይኽእል እዩ እሞ፣ ጽቡቕ ኣበርክቶኻ ክንጽበ ኢና። ንምንባርካ ኢልካ እስኻ ብዙሕ ክትገብር ኢኻ። ካብቲ ንምንባርካ ኢልካ ዝጸዓርካዮ ከኣ ንዓለም ዝኸውን እውን ኣይሰኣንን እዩ። ስለዚ ጽቡቕ ኒሕ እዩ። ግርም። እስከ መምህር ብርሃነ፣ ምናልባት ብድሆታት ይበዝሕ እዩ። ኣብቲ ዝተምሃርካሉ ግዜ፣ መምህር ኮንካ ዝተመደብካሉ ግዜ ኣሎ። ሕጂ እውን ኣብ ሓዳር ኣቲኻ ስድራ ቤት ትመርሕ ኣለኻ። ብድሆታትካ ከመይ ይመስል ኣብዚ ህይወት እዚ? እወ፣ ብድሆታት ኣሎ። ኩሉ ግዜ ደቂ ሰባት እኮ ፍልይ ዘብለና ካብ ካልእ ነገር ኩሉ ግዜ ብብድሆ ዝተኸበብና ብምዃኑ እዩ። ናይ ብሓቂ ኣብዛ ዓለም ኣነ ጽቡቕ ኣለኹ ዝብል ሰብ ክህሉ ኣይክእልን ዝብል ኣነ ኣተሓሳስባ ኣለኒ። ምኽንያቱ ንብድሆታትካ ግን ባዕልኻ ካብ መንገዲ ትኸፍተሉ ማለት፣ እቲ ብድሆታት ዝመጸካስ ከመይ ጌርካ ንዑ ተቃልሎ እዩ እቲ መወዳእታ እቲ ምስጢር ዝመጽእ። ሕጂ ልክዕ እዩ፣ ንሕና ከምዚ ኩሉ ከዕለካ ጸናሕኩ፣ ኣብ ሓዳር ኣትየ ኣለኹ። ብዙሕ ነገር ኣሎ። ኣብ ሓዳር ዘድሊ ብዙሕ ነገር ኣሎ። ልክዕ እዩ፣ ካብቲ ትምህርቲ ጀሚርካ ብድሆታት ኣሎ። ካብ ፈለማ ካብ ትምህርቲ ሒዘ ክመጽእ ከለኹስ ኣነሲ ምስቲ ስድራ ቤታዊ ርኹብ ዘይምዃን፣ ምስቲ ከምኡ፣ ምስቲ ፋይናንሻል ዝተሓሓዝ ነገር ኣሎ። እዚ ዘይከሓድ ሓቂ እዩ። ከምኡ ኢልና መጺና፣ ንኣብነት እዚ ከማን መንግስቲ ኣምሂርና፣ እቲ ዝሓለፍናዮ ካብ መባእታ ጀሚርካ ክሳብ እቲ ሃይ ስኩል፣ ክሳብ ኮሌጅ ክልካዕ ከሎ ብገንዘብሲ ሚልዮናት ገንዘብ ይኮን። ግን ነዚ መንግስቲ ኤርትራ ነዚ ትምህርቲ ዕድላት ብነጻ እዩ ብዝብል ፖሊሲ ስለ ዘለዎ፣ ናይ ብሓቂ ነዚ ዝሃበና መንግስቲ ዕድል ተጠቒምና፣ እቲ ናይ ትምህርቲ ዕድል ብመንግስቲ ተማሂርና ወዲእና። ኣነሲ ትምህርቲ ልክዕ እዩ፣ መወዳእታ የብሉን። ብሕጂ እውን ብዙሕ ምደለና ከም ሰብ። ኣነ ሕጂ መምህር ኮይነ ኣለኹ፣ ግን በዚ ኣብ ሓንቲ ጋማ እንዳበልኩ ክነብር ኣይደልን እየ። ልክዕ እዩ፣ ካብዚ ክትቅጽል ትደሊ፣ ግን መንግስቲ እንተተፈቒድልካ ብዙሕ ነገር ብሕጂ እውን ክትገብር ትኽእል ኢኻ ማለት እዩ። ከምዚ ሕጂ ንሕና መምሃራን ኮይና ነፍሪ ኣለና ማለት እዩ። ብዓቕምና ነቲ ዜጋ በቲ ዝግብኦ፣ በቲ ካሪክለም ዝእዝዞ መሰረት ንምህር ኣለና፣ ጽቡቕ ከኣ ንነጥፍ ኣለና። ግን ብኡ መንጽር ከኣ በቲ ዘለኻዮ መንብሮ፣ በቲ መንግስቲ ዝኸፍለካ ደሞዝ ከኣ ምስቲ ገዛ ክራይ ኣይከደልካን እዩ። ብዙሕ ነገር ገዛ ክራይ፣ ካብ ገዛ ክራይ ጀሚርካ ንቆልዑት ኣሎ፣ ቆልዑት ምእላይ፣ ክዳኖም፣ ንመግቦም፣ እዚ ኩሉ እዚ ንዓና እንታይ ብድሆታት እዩ። ካብ ገዛ ክራይ ጀሚርካ ማለት ኣብ ዘቓለለት። ሕጂ እዚ ኩሉታት ግን እንዳሓለፍካ እቲ ቃልሲ ኣብ መንጎኡ እናጋጠመካ ትወድቕ፣ ትትንስእ፣ እዚ ኩሉ እዚ ነቲ መንብሮ ናተይ ኢልካ ስለ ዝሓዝካዮ እዩ። ኣብታ ግጥሚ እውን እንታይ ኢለ ነይረ ዓንተወይ? ብስቓይ ክፍተን ኣብዛ ምድራዊት ዳንዴር ዝዓይነቱ ምድሪሲ ኩሉ ግዜ ጽቡቕ ነገር የለን ማለት እዩ። ነዚ ግን እንዳተፈተንካ፣ እንዳወደቅካ፣ እንዳተሰኣኻ፣ እንዳወደቅካ፣ እንዳተሰኣኻ ትነብራ ትኸዶ ማለት እዩ። ሕጂ ልክዕ እዩ፣ ብድሆታት ኣሎ። ዋላ መምህር ኮይንካ እውን እንታይ የድልየካ ሕጂ? ኮምፒውተር ተማሂርና፣ ኣነ ተማሂረ፣ ግን ኮምፒውተር ተማሂርካ ግን ኣብ ገዛኻ ካልእ ትረፍሲ ታብኣ ላፕቶፕ ዘይምህላው ብዙሕ ክተስልጦ ዝነበረኒ። ኣነ ሕጂ ኣብ ገዛ ኮይነ ብዙሕ ከስልጥ ምኸኣልኩ። ብላፕቶፕ እናጸሓፍካ ብዙሕ ተስልጥ ትኽእል፣ ግን እዚኣ ንባዕላ ዘይምህላዋ ሓንቲ ብድሆ እያ። ምክንያቱ ነቲ ስራሕኻ ሓጋዚት ዝኾነት ሓንቲ ኣብ ሰዓት እዚ ቴክኖሎጂ ኣብዚ ዓለምና ሓደ ካብቲ ብቕጽበት ዝዓቢ ዘሎ ነገር እዩ። ቴክኖሎጂ ሓደ መራኸቢ እዩ። ስለዚ ንሕና ነቲ ዝድለ ስራሕ ንኸይሰርሕ፣ ንኸይሰልጥ ልክዕ እዚ ሓደ ብድሆታት ኣሎ። ጎኒ ጎኒ እቲ ሓዳርና ማለት እዩ። ምክንያቱ ኣነ ንደቀይ ከመይ ገይረ ባኒ ይረኽበሎም ኢለ ዝሓስብ እምበር፣ ላፕቶፕ ዘይረኸብኩ ኢለ እውን ኣይጸድፍን እየ። ምክንያቱ ክትርከብ ጽቡቕ ነይሩ፣ ኣይተረኽበን፣ ግን ነቶም ቆልዑት ከመይ ገይረ ባኒ የምጻሎም ኢለ ዝሓስብ ሰዓት እዚ። ምክንያቱ ጎኒ ጎኒ እዚ ሕጂ ከም ብድሆታት ንቆጽሮ ንኽእል፣ ግን ነቲ ብድሆታትካ ንስኻ ከመይ ጌርካ ተቃልሎ እዩ እቲ። ውሉድ ንውሉዱ ኮይኑ። እወ። ንውላድካ ኢኻ ትሓስብ ደጊም። እወ፣ ከምኡ እናበልና ነቲ ስራሕካ ንኸደሉ ንሰርሖ ኣለና ማለት እዩ። ጽቡቕ፣ ደሓን ዓለም ከኣ ሓደ ካብቲ ንሰብ ማሕበራዊ እንስሳ ዘብሎ እኮ ብሕብረት እናተሓጋገዘ እናተመላልአ እንድዩ ዝነብር። እወ። እቲ ምትሕግጋዝን ምምልላእን ድማ ኣብ ኤርትራ ከም ሓደ ልምዲ፣ ከም ክብሪ ዝረአ እዩ። ኤርትራውያን ነንሕድሕድና ተሓጋገዝቲ ኢና። እዚ በጺሕናዮ ዘለና እውን ብምትሕብባር፣ ብምምልላእ ኢና ናብዚ በጺሕና ዘለና እሞ፣ ጫፋት ኣይበጽሐን። ናይ ምትሕግጋዝ፣ ናይ ምምልላእ ግዜስ ጫፋት ኣይበጽሐን። ገና ብሕጂ እውን ብዙሓት ዜጋታት እጃሞም ዘበርክትሉ እዋን ኣሎ። ኣብዚ ናትካ ብድሆታት ድማ፣ ብድሆታትካ ኣብ ምፍታሕ ተሓጋገዝቲ ክትረክብ እውን በዓል ሙሉእ ተስፋ እየ። እስከ ብርሃነ፣ ደየልዓልናዮ ጉዳይ እንተ ደኣ ሃልዩ ንድሕሪት ኣቢለዮ ጸኒሐ። እስከ ስንክልናኻ ከመይ ኢሉ እዩ ጀሚሩ? ኩነታት ስድራኻ ከመይ እዩ? ከም ዝሪኦ ዘለኹ፣ ካብ ስድራ ተነጺልካ ብዝኽትምና ኢኻ ዓቢኻ። ከመይ ይመስል እስከ እዚ ዕልለና? ኣሎ። ኣነ ሕጂ ኣብ ማጻናተይ፣ እቲ ናተይ ባክግራውንድ ኩሉ ብድሆ እዩ እሱ እውን። ምኽንያቱ፣ ስድራ ቤተይ ኣነ ልክዕ እዩ፣ ከም ኣብ ኣዲማ ቢለ እውን ገሊጸ ዝነበርኩ ኣብ ሓውሲ ከተማ ሽላሎ ኣብኡ ምስ ተወለድኩ ብሕዛል ኮይነ ንሜዳ ከይድና ማለት እዩ። ኣብኡ ኣደይ ሓዚላትኒ እያ ከይዳ። ፋዘር ከኣ ኣጋጣሚ ኮይኑ ዕጡቕ ስለ ዝነበረ ናይ ሓፋሽ ውድባት ውድብ ስለ ዝነበረ ብጸላኢ ተቐቲሉ ማለት እዩ። ብሰለይቲ ተቐቲሉ። ብኡ ከኣ ኣደይ ከኣ ንዓይ ሓዚላትኒ ከይዳ። ኣብኡ ክውለድ ከለኹ ኣነ ኩሉ ከም ሰብ፣ ከምቲ ሰብ ዝርኢ ይዕንድር ይዘልል እየ ነይረ። ዳሕራይ ኣብ ሩባ በደሚት፣ በደሚት እንዳ ህዝቢ ዝብለካ ዝነበርኩ ዓንተወይ፣ ኣብኡ እዚ ኩሉ ስንቂ ናይ ህዝባዊ ግንባር ዝጠሓነሉ ዝነበረ ቦታ እዩ። ኩሉ ሲቪል እውን ኣብኡ ተኣኪቡ ነይሩ እዩ። ሕጂ እንዳ ህጻናት እያ ንብሎ ብልምዲ። እንዳ ህጻናት ኣብኡ ከለኹ ግን እዚ ናይ ዓይኒ ኣጋጢሙኒ፣ ካምሲን ባሩድ እዩ። እቲ ባሩድ ስለ ዘሎ፣ ኣብቲ ደብዳብ ነፈርቲ ስለ ዘሎ ኣብኡ፣ ናይቲ ድብድብ ዝወዓሎ፣ እቲ ግድን እቲ መታሕት ከኣ ትፈልጦ ኢኻ። ካብ በዓል ሳዋ ጀሚርካ ኩሉ እቲ ናይ ቦታ ናይ ካምሲን እዩ። ሕጂ እቲ ካምሲን ከኣ ንዓይ ልክዕ ዓይነይ ምስ ሃረመኒ፣ ኣብ መወዳእቱ ዳርጋ ክሳብ ወዲቐ እውን ነይረ እየ። ህጻን እየ ነይረ ሽዑ፣ ወዲቐ ነይረ። ክሳብ ወዲ 5ስ ጽቡቕ ገይረ ዝርእየሉ ዝነበርኩ እዋን እዩ። ኩሉ እዚ ሕጂ ዝረኣኽዎ ይዝክሮ እየ። እዘን ኩለን ገረብ በሎ፣ እቲ እንስሳ በሎ፣ ኩሉ ተኡ ዝነበረስ፣ እቲ ዝረኣኽዎ ማይ፣ ወሓይዝ፣ እዚ ኩሉ ዝርእዮ እየ እዚ። ኦኬ። ሕጂ ግን ብዝኾነ እቲ ንዓይነይ ኣጋጢምኒ፣ ድሕሪኡ ኣደይ ከኣ ንዓይ ሓዚላትኒ፣ እቲ ቃንዛ ምስ በርትዐኒ ንሱዳን ከይደ ነርና። ኣብ ሱዳን ከኣ ነቲ ናይ ቃንዛ መራግእ ገይሮምለይ፣ ነቲ ቃንዛ ሃዲኡ። እቲ ናይ ምርኣይ ዓይነይ ከኣ እንዳጎደለ እንዳጎደለ ከይዱ ማለት እዩ። ሽዑ እቲ ግዜ እቲ እንታይ ኢሎምዋ ነይሮም ንማዘር፣ ሰብ ተሊክሲ ዋላ ኣብ ደገ እውን ብኦፕሬሽን ጌርካ ክሓዊ ይኽእል እዩ። ምኽንያቱ ሽዑ ተሸፊኑ እዩ ዘሎ እምበር፣ እቲ ምርኣይ የለን፣ ግን እቲ ቃንዛ ግን ነይሩ። ግን ምስ ናይ ኣሲድ ባሩድ ብምዃኑ ግን ቁሩብ እቲ ብርቱዕ ቃንዛ ነይሩኒ። ብዝኾነ እቲ ቃንዛ ከምኡ እንዳበለ እንዳጎደለ እንዳጎደለ ከይዱ፣ ስቲል ሕጂ እውን ይመጻኒ፣ ስሕት ስሕት እቲ ቃንዛ ነይሩ ነይሩ ይመጻኒ፣ ግን እቲ ዕድላት ናይ ወጻኢ ኣይተረኽበን። ብኡ መንጽር ከኣ 96 ከኣ ኮይኑ ኣብዚኣ ምስ መጻና ከኣ፣ ኣብዚኣ ቅድመ ብርሃታ ምእታውና ዓይንኻ ስለ ትረአ፣ ዶክተር ደብሰሎ እቲ ግዜ ትርእየኒ ነይሩ። ሰብ እንተልይዎ ኣብ ደገ ናይ ተኽእሎ ናይ ሕክምና ኣለዎ ዝብል ርእይቶ ሂቦ ነይሩ ንሓወቦይ። ብዝኾነ ግን ሕጂ እሱ ተቐቢልናዮ እቲ ስንክልናና ማለት እዩ። ብኸምኡ ኮይኑ እቲ ዓለም ዘዝለኣናያ ነመስግና፣ ዓለም ርኢናያ ኢና። ግን ከምዚ ወላ ተደይጸገብናያ ግን እቲ ጭራ ዓለም ጸሓይ ርኢና ኢና። ግን ብዝኾነ ከምዚ እናበልና ግን ነቲ ህይወት መጺናዮ። ሕጂ ኣደይ ከኣ ኣብዚ ሰዓት እዚ ኣብ ዘላ ኣይትበሃለሉን ማለት ብንጹርሲ፣ ህላዌኣ ካብቲ ንዓይ ድቃስ ዝኸልኣኒ እዩ። ማለት እቲ ሰብ ገሊኡ የላ ንብለካ፣ ገሊኡ ኣላ ብለካ። ብዝኾነ ካብ መዓስ እዩ ምፍልላይኩም ነይሩ እስከ ምስ ኣዴኻ? ምስ ኣደይ ሙሉእ ሙሉእ 97 እዩ። ተፈላሊኹም? እወ፣ ምኽንያቱ ብኣካል ዝረኸብካላ ግዜ? እወ፣ ናይ ኦም ሓጀር መወዳእታ ዝረኸብኩላ ኣብ ኦም ሓጀር እዩ ነይሩ፣ 97 እዩ። ድሕሪኡ ግን ብንጹር ኣብዚ ኣላ ኣይበሃልን እዩ። እቲ ሰብ ብዙሕ ዝብለካ፣ ገሊኡ ሱዳን ኣሎ፣ ገሊኡ ኣብ ኢትዮጵያ ኣላ ብለካ። ብዙሕ እቲ ወረታት ግን ንጹር ሰብ ዘይኮነ ግን ንስኻ፣ ነዚ ኣላ ኣይትብልን ኢኻ። ስለዚ መወዳእታ ዋላ እውን ናብ ሞት እውን ዳርጋ ክንድምድሞ ዝኸኣልናሉ እዋን በጺሕና ኢና። ግን እዚ ሕጂ ብዝኾነ እቲ ናይ ኣደ እዚ ብምዃኑ ከዓ ተወሳኺ ንሱ ኣሎ። ብዘይካ እዚ እውን ንዓይ ብምዕባይ ሓወይ ኣሎ፣ ብኣደይ ዝውለድ። እሱ እውን ንባዕሉ፣ ፖሊስ ከም ዝነበረ ይዝክሮ። ክሳብ 99፣ 2000 ዝነበረ ፖሊስ እዩ ነይሩ። እሱ ቤት ትምህርቲ ሰውራ እዩ። ንሱ ከዓ ኣብ ዘለውን ኣይበሃልን እዩ። ዓንደ ብርሃን ኣሸምባይ ዝበሃል። ሕጂ ንሱ እውን ናቱ ብህይወት ድዩ ኣሎ ዶ የለን፣ ንሱ እውን ናይ ብሓቂ ካብቲ ንዓይ ዝያዳ ተመላላሲ ድቃስ ዝኸልኣኒ ማለት እዩ። ስለዚ እዚ ስድራ ቤታዊ ናይ ናተይ ብጣዕሚ ክብድ ዝበለ እዩ። ግን እቲ ዝኽትምና ከም ዝበልኩኻ ተላሚደ እየ በቃ። ናተይ ኢለ ስለ ዝተቐበልክዎ ብሩኻት፣ ናይ ብሓቂ ቤተሰብ ኣለዉ። ፕላስ ንዓይ ፈታዊ ብሩኽ እዩ። ናይ ብሓቂ ኩሉ ፈተውተይ ዘዕበዩኒ ጀሚርካ ኩሎም ካብ መንግስቲ ጀሚርካ ንዓናስ መንግስቲ ዓቢ ነገር እዩ። ንዓና ዓቢ ጽላል ኮይኑ የዕብየና። ስለዚ መንግስቲ የዕብየናስ ኣምሂርናስ ናይ ብሓቂ መንግስቲ እውን፣ እጃሙ ኣበርኪቱ እዩ ኣብ ልዕሌና። ምኽንያቱስ ንፈልጣ ኢና ናይ ትምህርቲ ሲ፣ ናይ ሳሙና ከማን ትኸብደካ። ስለዚ ገና ካብ ማእከላይ ደረጃ ክንጅምር ከለና ሲ ኣብቲ ግዜ እቲ ነበረ ናይ ፖኬት ማኒ እንዳኸፈለ እየ ምሂርና። ድሕሪ እውን ከምኡ እናበልና ከዓ እቲ ኮሌጅ፣ ኣብ ኮሌጅ ከዓ ክብድ ይብል ነይሩ። ኮሌጅ ከዓ ከምኡ ብሩኻት ፈተውቲ እናተሓገዝኩ እዚ ትምህርቲ ኣብዚ በፂሐ ኣለኹ ማለት እዩ። ስለዚ እቲ ናተይ ስድራ ቤታዊ ፀገም ዝበልኩኻ እውን እዚ እዩ ማለት እዩ። ዳርጋ ዝበዝሐ ክፋል ህይወትካስ ብዘይ ኣቦን ኣደን ብዘይ ሓውን ሓብትን ኢኻ የሕሊፍካዮ። እስከ ቁሩብ ኣብኡ ጓል ክንደይ ዓመት ክትከውን ግምት ትገብር ወላዲትካ? ምናልባት እቲ ዕድመ እውን ንዓኻ ቁሩብ ክስታይ ክኾነካ ክእል፣ እርጋን ዶ ከይኸውን ኣብ ዝላውን ኣይትብልን ኢኻ እሞ፣ ጓል ክንደይ ዓመት ክትከውን ኢልካ ከትግምት ኣብዚ ግዜ ስሳ? እወ፣ ሕጂ ኣብዚ ግዜ እዚ 51 ትገብር ትኸውን። ኣብ ከባቢ 51። እወ፣ እወ። ካብኡ ኣይትሓልፍን እያ። ምኽንያቱ ንእሽተይ ከም ዝነበረት ርዳእኒ። ምኽንያቱ ንኣጋጣሚ ንሜዳ ክትወርድ ከላ እውን እኳ ከም ትፈልጦ ናይ ገጠራዊ ናብራ ደቂ 14፣ ደቂ 15 እየን። ጓል 15 እያ ተመሪዓ። ስለዚስ ንዓይ ጓል 15 ዓመት ነዚ ቅድመይ ዘሎ ወሊዳቶ፣ ንዓይ ከዓ ጓል 17 ዓመት ኣቢላ ወሊዳትኒ ማለት እዩ። ስለዚስ ብዕድመ እውን ዓባይ ኣይኮነትን። ብዝኾነ ግን ዕድመ ጥራይ እውን ኣይኮነን። ብዝኾነ ብኣጋጣሚ እውን ብሓደጋ እውን ይምወት እዩ። ስለዚ እንተትህሉ ነይራ እውን ናይ ብሓቂ ከምዚ እውን ክሳብ ከምዚ እውን ኣይምኾነን እንድያ ንብል። ብሓፈሻስ ደሃያ ወይ ሞይታ ዝብል ወይ ኣላ ዝብል ኣይተረኽበን። እወ፣ ንጹር ዝኾነ ሓበሬታስ የለን። ሕጂ ግን በቃ ንሕናስ በቃ ሞይታ ኮይና ኢና ኣብ ዝብል ድምዳመ ኢና በጺሕኩም። እወ። ኣብዚ ኸ ብቐረባ ከም ቤተሰብ ካብቶም ዝቐርቡኻ መን እዩ ብቐረባ ዝከታተለካ ወይ መን ወይ ብቐረባ ከም ዝምድና ትጥምቶ ስድራስ እንዳመን ኣለካ ማለት እዩ ብዚ ሕጂ? እወ፣ ኣለውና። ኣብዚ ሓወቦይ ኣሎ፣ እንዳ ንጉሰ ዝበሃሉ። እሶም ሕጂ ኣብ ኣስመራ ናተይ ኩሉ ሪስፖንሲቢሊቲ ወሲዶም ካብታ ትፈልጦ ኢኻ ኣብ ቤት ትምህርቲ ኣብራኻታ ክትኣቱ ከለኻ እዚ ጋርድ የድልየካ እዩ። ዝኾነ ነገር ዋሕስ የድልየካ እዩ። ስለዚ ዋሕስ ኮይኑ ንዓይ ከም ኣቦ ኮይኑ ኩሉ ሓላፍነት ወሲዱ ዘዕበየኒ ሓወቦይ ንጉሰ እዩ። ስለዚ ንዓይ ንሱ ክንዲ ኩሉ እዩ ማለት ካልኦት እውን የለውን ማለት ኣይኮነን። ግን ብተሓታትነት፣ ምኽንያቱ ክንኣቱ ከለና ኣብ 96 ሲ ፎርማሊ ኢኻ ክትኣቱ እቲ ቤት ትምህርቲ። መን ተጸዋዒ ብቴሌፎን ከይተረፈ እዩ ዝጽዋዕ እቲ ዋሕስካ። ስለዚ ንዓይ ንሱ እዩ ዋሕስካ። ዋሕሰይ ኮይኑ የዕብየኒ። ክሳብ ሕጂ እውን እቲ ዝምድና ኣሎ ማለት እዩ። ኣሎ ማለት እዩ። ሓዳር ኣብ ምግባር እዚ እውን ኣመርዒኒ። ጽቡቕ፣ ጽቡቕ። እዚ ኣመሪቕኒ፣ ትምህርተይ እውን ንሱ እዩ መመረቕታ ገይርለይ፣ ንሱ እዩ ኣመርዒኒ። ስለዚ ንሱስ ንዓይስ ኣቦይ ማለት እዩ። ክብረት ሃቦ። እስከ ምናልባት እንታይ ይሰምዕ ነይረ፣ ብርሃነሲ ንወላዲቱ ደሃያ ምስ ሰኣነስ ደሪፍላ ነይሩ ኢሎም ዕልሉን ነይሮም እዞም ምሳኻ ዝመሃሩ ነበሩ። ሓቂ ድዩ? እንታይ ኢልካ ኢኻ ዘይምካላ ወይ ደሪፍካላ? እወ፣ ልክዕ ኢልካ ከም ዝበልካዮ ማለት ናይ ስነ ጥበብ ነገር ከምዚ ባዕሉ እዩ ዝመጸካ። መወዳእቱ እቲ ናይ ስነ ጥበብ ጉዳይ ምስ መጸ ቀስ ብቐስ ተውህቦ ኮይኑ ማለት እዩ። ሕጂ ስዋ ንእሽተይ እስከ ገለ ባዕሉ እዩ መጺኒ። ኣብኡ ከለኹስ ኮፍ እብል እሞ ክራር ክሕዝ ከለኹ እቲ ናይ ትዝታ ነገር ይመጸካ። ሽዑ ንዓ ንእሽተይ እያ እታ ደርፊ ሕጽር ቢለ ኸዓ ደሪፈላ ማለት እዩ። ኦኬ። ሓራይ መምህር ብርሃነ፣ ተስፋ ንገብር ዋላ ደሃያ ኣነ ቀቢረ ወይ እወ ሞይታ እያ ዝብል ምስክር ክርከብ ተኾነ ብህይወት ክትህሉ፣ እንተዘይኮነ ኸዓ ኣነ ቀቢረ፣ ኣነ ነይረ እየ ሞይታ እያ ዝብል ክርከብ። ናይ ዓንደ ብርሃን ኣሸምባ ግን ኣሎ በዚ ክበሃል ተስፋ ንገብር። ኣብዚ ኣሎ፣ ኣብዚ ኣለኹ ክብል እቲ ዘይምፍላጥ እውን ዓብዪ ጸገም እዩ። ምኽንያቱ ገና ብቆልዑትኩም ከለኹም ዝተፈላለኹም ስለ ዝኾንኩም ከይትፋለጡ ትኽእሉ ኢኹም። በቲ ናይ ወለዶ ግን ሽማ፣ ሽማ ኣቦኣ፣ ናይ ኣዴኻ ሓበሬታ ሂብካ ናብታ ዘዳለኻያ ደርፊ ክንሰግር። እሺ። ሕራይ እሞ በቃ ኣብርሃጽዮን ግርማይ ትበሃል ኣደይ። መን፣ መን? ኣብርሃጽዮን ግርማይ። ሕራይ። እስከ እታ ደርፊ በል ኣስምዓና። ሕራይ። 9 ወርሒ እዋይ ለማጸንኪ፣ ን3 ዓመት ኣጥቢቐ ሓዚልኪ፣ እንተ ተረኺቡ ዝቕይር መንገዲ፣ ለበዋ ዘይብሉ ቀይር። 9 ወርሒ ኣብ ማህፀን ተፀጊ፣ ን3 ዓመት ኣጥቢኻ ሓዚል፣ እንታይ ተረኺቡ ዝቕይር መንገዲ፣ ኣደይ ወላዲተይ ክንኸይድ። ኣደይ፣ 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 እጽውዕ ኣለኹ ስምዕዮ ልሳነይ። ኣደይ፣ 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 ኣለኹ በልኒ ክቐስን መንፈሰይ። ደሃይ ክበጣይ ንስእለት ሓቲተ፣ ንጹር መልሲ የለን እንትፈኹታ። ኣደይ ወላዲተይ እንታይ ድየ ገይረ፣ ንዙ ኩላ በሳ ናበይ በርበረ። ኣደይ፣ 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 እጽውዕ ኣለኹ ስምዕዮ ልሳነይ። ኣደይ፣ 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 ኣለኹ በልኒ ክቐስን መንፈሰይ። ኣለኹ በልኒ ክቐስን መንፈሰይ። ናይ ብሓቂ መምህር ብርሃነ ጽቡቕ ህርመት ኣስሚዕካና። ብዓብዩ ነቲ ትዝታኻ ንዝኽሪ ህይወትካ ዝኸውን መሰነይታ ነዛ ክራር ምልማድካ እውን ዕድለኛ ኢኻ ናይ ብሓቂ። መሰነይታ እናኾነት፣ እስከ ኣብ ከመይ ከመይ ሰዓታት ኢኻ ክራር ትሃርም ኣብ ገዛ? እቲ ብዝያዳ ንምዝንጋዕ፣ ንዝኽሪ ትጥቀመሉ እዋናት ኣለካ ዶ? እወ፣ ከም መብዛሕትኡ ግዜ ኮነ ኢለ እኳ ከምኡ ኣይምድብን፣ ግን ከምዚ ኮፍ ኣብ ዝብለሉ ቁሩብ ከምዚ ጽምዋ ኣብ ዝረኸበሉ ግዜ ከምኡታት ይመጻኒ። ዋላ ሕጂ እውን እዚ ካብቲ ትዝክሮ እየ እምበር ብዙሕ ዘውፅእ ብዛዕባ ትዝታ ብዙሕ ደርፍ፣ ግን ሽዑ ንሽዑ ስለ ሪከርድ ናይ ምግባር ባህሊ ስለ ዘይጸንሓና፣ እቲ ናይ ምስናድ ባህሪ ስለ ዘየለ እምበር፣ ሕጂ ኮፍ ተይልካስ ክራር ተሒዝካስ ብዙሕ ነገር እዩ ዝመጻልካ። ሕጂ ክራር ኣብ ጽምዋ እዋን ዝያዳ ይመጻለይ ንዓይ ማለት እዩ። ክሕዝ ከለኹ ዝያዳ ናይ ትዝታ ዋላ እኳ ኣብቲ ስሕት ኢልና ኣብቲ ናይ ሃመተ ቀደም ነጥፍ እንተነበርና፣ ግን ዝያዳ ካብቲ ኮሌጅ ካብ ዝኣቱ ክራር ወላ ገዲፈያ እንተበልኩኻ ምግናን ኣይኮነን። ምኽንያቱ ብዙሕ ነገራት ትስእን፣ ባይታ ትስእን፣ እቲ ንኸምኡ ዝደፍኣካ ሰብ የለን። ከምዚ ትፈልጦ ኸኣ ሎሚ ዘመነ ፍላሽ እዩ። ኩሉ ነገር ሲ ንዓኻ እቲ ባይታ ኣይትረኽቦን ኢኻ፣ ግን እቲ ክራር ዝያዳ እቲ ቀደም ተማሃሮ ከለኹ ኣብ ትምህርቲ ከለና ዝያዳ ዝሃርማ ነይረ። ሕጂ እውን ይሃርም እየ፣ ግን ዝያዳ ሕጂ ኣብ ትዝታ እየ። ንትዝታኻ ጥራይ ኢኻ መዘከሪ ክኾነካ ኢኻ ትሰንያ ማለት። ኣረ መምህር ብርሃነ፣ እስከ ናብታ ካልኣይቲ ግጥሚ ኸኣ ክንምለስ። ካልኣይቲ ግጥሚ እውን ቀሪበ ኣለኹ ኢልካኒ ነርካ እሞ፣ መለሳ ኣብ መንጎ ዕላል እትው ክነብላ እሳ ኸኣ እንታይ ትብል እያ? ኣረ እዚኣ መን ኣለዎ እያ ትብል። መን ኣለዎ ሲ ብዙሕ ግዜ ዘረባ ንሰምዓ ኢና ምስለኒ። ሕጂ መን ኣለዎ ከዓ ትርጉም ዘለዋ ኮይነ ረኺበያ። ሕጂ ሕፅር ኢለ እያ ከጋብዘኩም። መን ኣለዎ? እቲ ሰብ ካብ ሰብ ተፈጢሩ፣ ይጸልም ይጻዕዱ፣ ኣብ ጉድጓድ ሰፈሩ። መን ኣለዎ እንዳበልኩም እንካብ ተውርይሉ፣ እዝጊ ኣለዎ እንዶ ዋልታ ዝኾነሉ። መን ኣለዎ? ዕድሉ ሂብዎ እንተኾነ ዘኽታም፣ ጠበቓ እኮ ኣለዎ ፍጡሩ ዘይጠልም። ሰብ ንሰብ ይመስል መበቆሉ ኣዳም፣ መን ኣለዎ እንዳበልኩም ኣይትኹንዎ መርዘን። ሃለኽለኽ እንተበለ ናብርኡ ክቕይር፣ ፍናን ሃብዎ ዓለሙ ክመርሕ። ብገጽ ርአ ኣድልዎ ኣይትግበሩ፣ ድሕሪ ሚዛኑ ፍርድኹም ሃብሉ። እንተዘይኮነ መን ኣለዎ ኣይትበሉ። መን ኣለዎ እዝጊ ኣለዎ። የቐንየለይ። ጽብቕቲ ናይ ብሓቂ ክብረት ሃበልና መምህር ብርሃነ። ግጥሚ ምሲሉ ንሰብ እውን ትምህርቲ ይህብ እሞ ናይ ብሓቂ ጽቡቕ ትምህርቲ እዩ፣ ጽቡቕ ግጥሚ። ኣማዕብሎ ኣይትሕመቕ። ቀጻሊ እናገጠምካ ኣብ ከምዚ ኣጋጣሚታት እውን ግጥምታት ሰማዕትና ኣብ ዝተፈላለየ ዘተኮረ ፍቕራዊ፣ ማሕበራዊ ዝኽርታት ዘለዎ ግጥምታት እውን ክነቕርብ ስለ ዝኾንና ግጥምታትካ ጽቡቕ ርኢና ኣለና። ድሕሪ ሕጂ እውን ኣይትፈለየና። ጸገም የለ። እሺ። ዝኾነ እሞ ጽቡቕ መምህር ብርሃነ፣ ናይ ሎም ዕላልና እናዛዘምና ኢና ክንከይድ እሞ ብዓቢኡ ብንጹር ክኾነልና ወላዲትካ ብዓቢኡ ኣብቲ እቲ ናታ ኣድራሻ ቅድም ኣብ ሓውሲ ከተማ ሸላሎ ከም ዝነበረት፣ ዳሕራይ ናብ ባደሚት ከም ዝኸደት፣ ድሕሪ ባደሚት እውን ናብ መሓጀር ከም ተንቀሳቐሰት፣ ኣብርሃ ጽዮን ግርማይ ከም ትበሃል ድሮ ካብ ዕላላትካ ሒዝና ኣለና እሞ ሰማዕትና እውን ወይ ተኸታተልትና ተዓዘብትና ኣብዚ ጉዳይ እዚ ኣፍልጦ ዝኽሪ ዘለዎም ብዛዕባኣ ወይ ብዛዕባ ዓንደ ብርሃን ኣሸምባ ሓውኻ በደ ዝውለድ ኣፍልጦ እንተልይዎም ዝፈልጡ እንተልዮም ተስፋ ንገብር ደሃይ ክገብሩ ኣብዚ ጉዳይ እዚ ነዚ መደብ እዚ ዝተኸታተሉ ኩልኹም ተኸታተልትና እውን ነዚ ሸር እንዳገበርኩም ናብ ብዙሓት ከተሰጋግርዎ ደሃይ ኣዲኡን ሓውን ደሃይ ወላዲቱን ሓውን ኣብ ምርካብ ክትተሓባበርዎ ድማ በዚ ኣጋጣሚ ክንላበወኩም ንፈቱ። ለዚ መምህር ብርሃነ ገብረ ዕላላትና ንምዝዛም ኣብ መወዳእታ ዕድል ክበካ። ሕራይ፣ መጀመርታ ሃይለ ብዝገበርካለይ ዕድል መስግን። ብሓፈሻ ነዚ መደብ እዚ ከተዳሉ ላዕልን ታሕትን ዝበልኩም ኩላትኩም ግዱሳት ከመስግን እፈቱ። ብምቕጻል ኩሉ ግዜ ህይወት ከምያ ከምቲ ድበልናዮ ብድሆታት እዩ። ክሳብ እዛ ምድሪ ዘለና ከዓ ኩሉ ነገር ብብድሆታት ስለ ዝኾነ ነቲ ብድሆታት ከመይ ጌርና ንሰግሮ እዩ እቲ መወዳእታ እቲ ህይወት። እሞ ናይ ብሓቂ ኣነ እውን ግዱስ ሰብ ኣነ ይፈልጣ እየ ኣነ ኣለኹ ዝብል ሰብ ተሎ ከዓ በዚ ክበሃል ጸንሐ። ናይ ብሓቂ ማለት ገለ እምበር ካብ ኣይፈተንኩን ካብ ምባል እዩ እምበር ንሕና ሕጂ ኣነ ናይ ኣደይ እንተሃለወት ድፈልጣ ኣብ ከም ዘላ ዝብል ሰብ ተሎ ጽቡቕ። ናይ ሓወይ ከዓ ዓንደ ብርሃን ኣሸምባይ ከዓ ከምኡ ማለት እዩ። ብዝኾነ ንሕና እቲ ህይወት ከም ምዃኑ ኣሚናሉ ኢና መጺና። ግን ምናልባሽ ፈልጥ እየ እንተሎ ከዓ ዝብል ዝፈልጥ እየ ዝብል ስለ እንተሎ ከዓ ብኸምኡ በየን ክረኽቡኻ ይኽእሉ? ቴሌፎንካ ናይ ኣዴኻን ናይ ሓውኻን ጥራይ ደይኮነስ ብሓፈሻ ከተባብዑኻ ኣጆኻ ክብሉኻ ከመስግኑኻ ዝደልዩ ተዓዘብቲ እውን ህልው እንድዮም። ቁፅሪ ቴሌፎንካ እንተገደፍካሎም ፍቃደኛ እንተኾንካ ቁፅሪ ቴሌፎንካ እንተገደፍካሎም ከዓ ፅቡቅ። ሕራይ እወ፣ 07 34 40 18፣ 07 34 40 18 ብምድዋል እውን ዝደሊ ሓበሬታ ክህቡኒ ይኽእሉ እዮም ማለት እዩ። የቐንየለይ። ፅቡቅ። እሞ መምህር ብርሃነ ገብረ ነዚ ንሎም መዓልቲ ምሳና ፀኒሕካ ብኩሉ ተመክሮታት ናይ ህይወትን ብስነ ጥበባዊ ዓቕምታትካን ከተዘናግዓና ከተዛንየና ዝፀናሕካ ብስም ኩሎም ተዓዘብቲ ከመስግነካ ይፈቱ። ብርሃነ ገብረ መምህርን ኣቦ ሰለስተ ቆልዑን እዩ። ዝያዳ ምስ ስድርኡን ምስ ደቁን ዘላሊ ሓደ መዓልቲ ፍልይ ዝበለ ክንገብር ተስፋ ንገብር። ተኸታተልትና ድማ ነዚ ኩሉ ክንህቦ ዝፀናሕና ሓበሬታ ኣብ ምሃብ በቲ ሂብና ዘሎ ቴሌፎን 07 34 40 18 ብምድዋል ትፈልጥዎን ትኽእልዎን ክትገብሩ ክትሕብሩ በዚ ኣጋጣሚ ንላበወኩም። እሞ ዝኸበርኩም ተኸታተልትና ከም ትርእይዎ ዘለኹም ቁሩብ ኣራቕቕ ኣቢልና ኣለና። ቁሪ ኣስመራ ከዓ ይጅምር ኣሎ። ይኣኽለና ይኸውን እዩ። በብዘለኹሞ ሰላምን ጥዕናን እንዳተመነና ብኻልእ መደብ ክሳብ ንራኸብ ሰላም።